መዓስ እዩ ሓደግኡ ዝረአ? እዝግሄር ጥራሕ እዩ ዝፈልጣ። ርሑቕ ግን ኣይኮነን። ምኽንያቱ ንምንታይ ዓንተወይ ውፉይ ተጋጊኻ ኣነ ስምምዕ ሰላም ኣይበልኩን ዝበልክዎ፣ ሰላም ክትገብር እንዳኸድካ ምስ ሓደ ጸላኢኻ ጌም ኦቨር እንዳበልካ ኣይትኸይድን ኢኻ። እታ ሰላም ሰላም ዘይምዃና እቲኦም ባረዩ ኮፍ ኢሎም ክሰምዑ ከለዉ እታ 20 ሰነ ዝብልዋ መዓልቲ ሽዓ እያ ክትርድኣና ነይርዋ። ምኽንያቱ ጌም ኦቨር ወያነ እንድሕር ደኣ ኢሉ ወያነ ገዲፉ ምስ ኣምሓራ ሰላም እንተገይሩ እቲያ ናይ ኢትዮጵያ ሰላም ንፈልጣ ኢና። ኳና እያ። ኳና ትፈልጥዎ እዮም ኩልዎም። ከምዚኣ ኢላ ተጨሪሓ ኣላ። ሓንቲ እምኒ ስሕብ ተቢልካያ፣ ወያነ ትበሃል እምኒ ስሕብ ተቢልካያ ኩላ ሃጊጋ ክትከይድ እያ። ክትሃግግ እያ እውን ኣነ ርግፀኛ እየ። ኢትዮጵያ እዚ መለስ ካብዚኣ ናይ ፈደራል ፈጢርና ዘለና እንድሕሪ ወፂኦም ዩጎዝላቪያ ክኾኑ እዮም ኢሉ ነይሩ። ዩጎዝላቪያ ክትከውን እያ ኢትዮጵያ ኢሉ። ኢትዮጵያ ከመይ ገይራ ዩጎዝላቪያ ትኸውን? ኢትዮጵያ ሩዋንዳ እያ ትኸውን እንተኾይና። ኣነ ከምኡ ትኹን ኣይኮንኩን ዝብል ዘለኹ። ዩጎዝላቪያ ማለት ካልእ ዓለም እዩ። ኢትዮጵያ ሩዋንዳ እያ ክትከውን እንድሕር ደኣኒ ካብቲአን ኳና ሓንቲ እምኒ እንድሕር ወዲቓ፣ ኢሳያስ ከዓ ከውድቓ እዩ ሓንቲ እምኒ። ሕጂ እቲኣ ኤሱ እንታይ ምዃና ትርጉማ ኢትዮጵያውያን ክርእይዋ እዮም። ኢትዮጵያውያን ኤሱ ኤሱ ክብሉ ከለዉ ንዓና ኣይኮኑን ከይዶምና። 92 ኣነ ፈስቲቫል ከይኑ ኣብ ናቕፋ ነይረ ነው። ሽዑ ፈስቲቫል ገይሮም ናይ እንታይ ዝበሃል እዚ ባሕቲ መስከረም ገለ ዝብልዎ ናይ መዓልቲ እንታይ ንሱ ናይ መዓልቲ ሰውራ ድዩ ገለ ንሱ ኮይኑ ሲ ካብ ኢትዮጵያ መፂኦም እዚኦም፣ ልኡል ግርማይ ዝበሃል ጋዜጠኛ ናይ ቲቪ ኤረ ናይ ድምፂ ሓፋሽ ናይ ኣምሓርኛ ነይሩ። ሕጂ ንደንደን ክንድይብ ከለና ምናልባት ኣብኡ ዝነበርኩም ትፈልጥዎ ትኾኑ። ኣብቲ ፀግዒ ምስ በፃሕ እዚ ብፊደል ፔ ጌርካ ትኽ ኢልካ በዓል ጉልጎለ ዝበሃል ኣሎ። ኣብቲ ሽንጥሮ ምስ በፃሕና ማእለያ ዘይብሉ ኣዕፅምቲ ኣብኡ ተደርዲሩ ነይሩ እቲ ሽንጭሮ። ኣረ ይሄ ምንድን ነው ገለ ኢሉ ሓደ ኣምሓራ መዓት ነይሮም ሽዑ ማለት ሲ መፂኦም ናይቶም ውድባት ናይ ገለ ኣረ ይሄ የወገን ሰራዊት ነው ኣብዚ ዝጠፍአ ገለ ኢሉ ወቲ ኣምሓርኛ እኮ ጠፊኡና ሎምስ ምስ ፀላእና እዮም ገጾም ጥራሕ። ሕጂ ደሓር ከምኡ ምስ በሎ ዋይኔ ወገኔ ዋይኔ ወገኔ ገለ ኢሉ ሽዑ ካብቶም ተጋደልቲ ናይ እንዳ 61 ዝበሃሉ ነይሮም ጋምባለ ገለ ገይሮም እንታይ ታ ኮይኑ እዚ ገለ ኢሉ ሓደስ ናይዚኦም ኣምሓራ ወገኔ ይብላ ኣሎ መደይ ወስዶ ኣዕፅምቲ እንዳክደረልና እዩ እዚ ኢትዮጵያዊ ዝጠፍአ ብናቕፋ። ሕጂ እዚኦም ኢትዮጵያ እዚኦም ኣምሓራ ኣነ መዋእለይ እዛረቦ እየ ኣብቲ ፌስቡክ እውን ይፅሕፎ እየ። ፅቡቕ ኣይኮነን ከምኡ ክትዛረብ ግን ሓቂ ከዓ ሓቂ እዩ። መዋእለይ ኣነ ኣምሓራ ይፀሊእ ኣይፈልጥን እየ። ካሪክለም ኣትዩ ትሽዓተ ጥይት ተነይራናኻ ሰለስተ ነምሓራይ ተቐቲልካለን ክንደይ ተርፋኻ ኢሎም እናመሃሩና ባህ ኣብለኒ ይነበረን።